ሰላም ሰላም ክቡራት ተኸታተልቲ፣ ሎማዓንቲ ኸዓ ሓደ እዋናዊ ኣርእስቲ ማለት እዩ ሒዘ ቀሪበ ኣለኹ። ንሱ ኸዓ ብዛዕባ ከምቲ ኣብ ላዕሊ ኣብ ርእሲ ዝረኣኹሞ ብዛዕባ ማስክ እዩ ማለት እዩ። ቅድሚኡ ግን ከምቲ ኩሉ ግዜ ዝብሎ ሳብስክራይብ፣ ሼር፣ ላይክ፣ ኮመንት ኣይትረስዑ። ንቐጻሊ መደባት ንምክትታል እውን ክጥዕመኩም ማለት እዩ። ሓራይ እምበኣር፣ ከም ዝፍለጥ ንቃልሲ ኣንጻር ተላባዒ ኮሮና ቫይረስ ኣብ ዝካየድ ዘሎ ርብርብ ማስክ እንፍሊሽት ወይ ከዓ ግዴታዊ ማስክ ጌርካ ምኻድ ናብ ህዝባዊ መጓዓዝያ ወይ ከዓ ኦፈንትሊሸን ናፈርክያን ኣይንሰላን ወይ ከዓ ናብ ድኳናትን ካብ ዝሓለፈ ሶኒ ኣብ ሙሉእ ጀርመን ግብራዊ ኮይኑ ኣሎ ማለት እዩ። ሰባት ግን ማስክ ካበይ ክንረኽቦ ኢና ዝጭነቑ ኣለዉ ወይ ካበይ ክንገዝኦ ንኽእል ኢና ኢሎም ዝሓስቡ ኣለዉ ማለት እዩ። ስለዚ ሕጂ ሓደ ሓደ ሓበሬታ ዘንበብክዎ ማለት እዩ፣ ኣበይ ክንገዝኦ ከም ንኽእል ማስክ ክሕብር እየ ማለት እዩ። ኦኬ፣ ቀዳማይ ማስክ ኣብ ኣፖቴክ ክንረኽቦ ንኽእል ኢና። ኣብ ኣፖቴክ ንረኽቦ ማስክ ከዓ ናይ ሓደ OP ማስክ ዝበሃል ኣሎ። ኣብ ኦፐራሲዮን ወይ ኦፐሬሽን ኣብ ናይ ሕክምና ማለት እዩ፣ መጥባሕቲ ክካየድ ከሎ ዝጥቀምሉ ንሱ ኣሎ። ካልእ ከዓ FFP ዝበሃል ኣሎ ማለት እዩ። ንሱ ከዓ ነናቱ ደረጃ ኣሎ፣ ቀዳማይን ካልኣይን ዝብል ማለት እዩ። ብዙሕ ዓይነት FFP ዓይነት ማስክ እዩ ዘሎ ማለት እዩ። ንሱ ሕጂ እቲ ቀንዲ ፅቡቕ ማለት እዩ፣ ንዓኻ ዝከላኸለልካ፣ ንዓኻን ንኻልእ ሰብ ዝከላኸል ማስክ እዩ ማለት እዩ። እዚ ግን ብጣዕሚ ክቡር እዩ፣ ብዙሕ እውን ኣይርከብን እዩ ማለት እዩ። እንድሕር ኣለዎ እውን ብጣዕሚ ክቡር እዩ። ካልእ ማስክ ማለት እዩ ካብ ባዕልኻ ትሰርሖ ወይ ካብ እንዳ ሰፈይቲ ኖርማል ብዓለባ ዓይነት ጨርቂ ዝስራሕ ከ ኣሎ ማለት እዩ፣ ወይ ብኮቶን ብጡጥ ማለት እዩ። እዚ ከዓ ካብ እንዳ ሰፈይቲ ወይ ከዓ ኣብ ገለገለ ኣፖቴክ እውን ይሽየጥ እዩ ማለት እዩ። ካልእ እዚ ኩሉ ማስክታት ማለት እዩ ኩሉ ከዓ ኣብ ኢንተርኔት ትረኽቦ ትኽእል ኢኻ። ኣብ ኢንተርኔት ግን ብጣዕሚ ክትጥንቀቕ ኣለካ፣ ምክንያቱ ሓደ እቲ ዋጋ ብጣዕሚ የኽብርዎ እዮም፣ ካልእ ከዓ ከምዚ ናይ ዘደናግሩ ዌብሳይታት ኣሎ ማለት እዩ። ንስኻ ትገዝኣሎም ድሕሩ ግን ኣይመፀካን እዩ። ስለዚ ኣብዚ ከይንደናገር ብጣዕሚ ክንጥንቀቕ ኣለና ማለት እዩ። ካበይ ንገዝእ ኣለና፣ ፅቡቅ ጌርና ኣስተውዒልና ንገዝእ ኣለና ብኢንተርኔት ንገዝእ እንድሕር ኮይና። እዚ ኩሉ እንተዘይተረኺቡ ከዓ ሻል ክትጥቀም ትኽእል ኢኻ ማለት እዩ። ብሻል ጌርካ ወይ ብዝኾነ ይኹን ዓይነት ጨርቂ ጌርካ ኣፍካን ኣፍንጫኻን ምሽፋን ጥራይ እዩ። ካልእ ዋላ ሓንቲ፣ ኣፍካን ኣፍንጫኻን እንተተሸፊኑ ዝኾነ ይኹን መቕፃዕቲ ይመፀካን እዩ ማለት እዩ። እንተዘይኮይኑ ብዘይ ማስክ ናብ ሱፐርማርኬት ወይ ከዓ ናብ ስራሕካ ወላ እውን ናብ ብዙሕ ሰብ ዝእከበሉ ማለት እዩ፣ ወይ ናብ ኣውቶቡስ ወይ ናብ ትሬን እንድሕር ደይብካ ክትቅፃዕ ትኽእል ኢኻ ማለት እዩ። ምክንያቱ ማስክ እንፍሊሽት ስለ ዘሎ ሕጂ። ካልእ ኣብ ሱፐርማርኬታት እውን ክሽየጥ ጀሚሩ ኣሎ ማለት እዩ። ኣብ DM ማለት እዩ፣ DM ድሮገሪ ማርኬት፣ ከምዚ ናይ ኮስሞቲክስ ብብዝሒ ዝሽየጠሉ ድኳን ማለት እዩ። ኩላትና ንፈልጦ ንኾን ኢና። ኣብኡ ሕጂ ካብ ዝሓለፈ ሶኒ ማለት እዩ ኩሉ ዓሚል ይወሃብ ኣሎ። ነፍሲ ወከፍ ዓሚል ኣብ መእተዊ ናይቲ ድኳናት ማለት እዩ ናይ DM ሓንቲ ማስክ ይወሃብ ኣሎ። ዋጋኣ ከዓ 1 ኤሮ ማለት፣ 1 ኤሮ ትኸፍል ሓንቲ ማስክ ትወሃብ። ንኩሉ ዓሚል ከምኡ ገይሮም ይህብዎ ኣሎ ማለት እዩ። ካልእ ኣልዲ ሱድ ማለት እዩ፣ ኣልዲ ሱፐርማርኬት እውን ካብ ዕለት 30 ወርሒ 4 ናይ 10 ዝሓዘ ማስክ ክሽየጥ ክጅምር እዩ ማለት እዩ። ዋግኡ እውን ኣብዚ ከም ፅሒፎሞ ዘለዉ 6 ቅርሽን 99 ኤሮ ይብል ኣሎ። እዚ ግን ክቀየር እውን ይኽእል እዩ። ብሓፂሩ ግን ብጣዕሚ ሕሱር እዩ ማለት እዩ። ን10 ማስክስ ብትሕቲ 10 ቅርሺ ከም ዝግዛእ ሓቢሮም ኣለዉ ማለት እዩ። ስለዚ እቶም ማስክ ዘለኩም ፅቡቕ፣ እቶም ዘይብልኩም ከዓ ናብ DM ወይ ከዓ ናብ ኣልዲ ብምኻድ ክትገዝኡ ትኽእሉ ኢኹም። እንድሕር ክትገዝኡ ዘይክእልኩም ከዓ ሻል ብምጥቃም ካብ መቕፃዕቲ ክትድሕኑ ትኽእሉ ኢኹም ማለት እዩ። እዚአን ነይረን ናተይ ሓበሬታ። ስለ ዝሰማዕኩምኒ የቐንየለይ። ንብዙሕ መደባት ምክትታል ሳብስክራይብ፣ ሼር፣ ላይክ ኣይትረስዑ። Bleibt gesund. Ciao. ቻው ቻው።